مو مدبنا بصلة نجمر رستي بسم الله وولد ومنفس قدوس أحد أملاك آمين እግዚአብሔር አምላክ በዚህ ቦታ ተረኺብና በናትካ ስም በናትካ ልደት ከዘራረምን መልእክትናን ከነተሐላለፍ ስለዝፈቀድከልና ነመስግነካ እግዚአብሔር አምላክ ሰኻብ ቅዱስ ቃልካ ክልተ ወይ ከአ ሰለስተ ኾንኩም ተዳአ ተሰብሲብኩም አነ አማእኸልኩም ክርከብየልካ በትዝ ነገርካና መሰረት ናብዚ ተሰብሲብና ለናሞ አማእኸልና ተረኺብካ ክትባርከናን ክትቅድሰናን ንለምነካ ናይ እመቤታችን ቅድስት ድንግል ማርያም ቸርነት አማራጅነት ወላዲተ አምላክ ምሕረት በአና ኸውን ንለምነካ ሎምን ነትድመጽ ጊዜን ንሁሉ ጊዜ ንዘላለም ለዓለም ዓለም አሜን አቡነ ዘበሰማያት يتقدس اسمك تمصى منግስትك ويكون فقادك بكما بسماي كما هو بمدر سيساين زلل الاتنا هابنا يوم هدق لنا ابسانا وجيغاينا كما هناني نهدق لذا ابسلنا يتابعن اغزيو استمنسوت الله ادهنن وبالهن من كل اكوي اسمزياك يئتي منግስት ኃይል ወስብሃት ለዓለም ዓለም በሰላም ቅዱስ ገብርኤል መልአክ ኦ እግዝእቴ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እግዚአብሔር ጸባኦ ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርስኪ ተፈስሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ ሰአሊ ወጸሊ ምህረተ ሀበ ፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ በስመ አብ ወወልድ ወመንፈስ ቅዱስ ወአሐዱ አምላክ አሜን እግዚአብሔር አምላክና ይምሐረና ይርሐና ይባርከና ይቀድሰና በሰላም ዘሕድረና በሰላም ከዓ ይውዕለና ስራሕናን አገልግሎትናን ኩሉ አናን ስድራናን ሀገርናን ቤተሰብናን ይባርከና ኣብ ኩሉ ክፉ ይሐልወና ትሩፋት ወተና ኢየሱስ ክርስቶስ ጸጋውን አይፈለየና በረከትን አማላልነትን ኖና ቅድስት ድንግል ማርያም ሳና ይኹን ስብሐት ለአብን ወልድን መንፈስ ቅዱስን ጥንታም ዝነበረ ጃሃን ወትሩን ዘለዓለም ዓለም አሜን በስመ አብ ወወልድ ወመንፈስ ቅዱስ ወአሐዱ አምላክ አሜን ቅዱስ እግዚአብሔር ቅዱስ ኃያል ቅዱስ ሕያው بشم قويتنا يسوع كريستوس نمسجنكالنا أملاك بيسوع كريستوسم أب سماي زنبرت فقد كزخونت فقد كناب مدرت تمسا بيسوع كريستوسم قويتا زيابير أملاكي أب زلزلو أب سجانا كتاد هننا أماننتنا كتاد هننا أب تأبيتنا كتاد هننا نلمنكالنا زيابير أملاك فقر حبنا سلام حبنا إثيوبيا إيدانا زيابير تزرقه يا تبعيلو كم تصحفه بيسوع كريستوسم زيابير أيداونا نواها من قعداوي قبرلنا بشم يسوع كريستوس يلمنك الله آمين سلام طعنا هبلنا زخبركم تخاتلتنا انقع نبعل لدت بصحنا قويتنا يسوع كريستوس مدحينتنا يسوع كريستوس تولدلو بعل لدت عبدرو خوينا تراخيبنا لنامو عبدرو بعل خوينا مس تفلالي هايمانوت اكلات مرحت خوينا حسابات كنلاوت مريتنا لنامو نسخمون كاب ساعه 10 تقلت جميركم كساب ساعه 1 مسانا انت صنيحكم مزور ريموتكم كاب اي تي في لانجويج وي تغرينيا تزي قيركم بزو حساباتن مخرتاتن ملقتاتن ترخوي لنا تسفان قبرمو دقيمنا دقاقيمنا انقوع نزا بعلزي ابقعنا ابدرو خوينا دما خنزاته ابقعنا نابلنا نفتو مرحتي هبوتات هايمانوت كن مرحكم دلينا مو حسابات كن لاوطينا قرم امو فلام حتو بمقابي كانت انقوع حركي جمرمو من البات هايمانتو بعلاتنا ناي وعلو بزخونه تاريخاوي هايمانتو زخونه مخنياتات زلوم يوم لبزمن نوعلو بعلدتون روعو إلى اللومو
بو خنجمرو قال سبات همكات عقيرهم سلازقربون روعسي صوميو يبلعن روع يا يبلعي زول لومو كم مخفت عين قرناسي بزي حطونا هنجمر منالبات مسوء التأساسير مقاوي كانت اب زمن يوحنس ون 28 معلتي وعلت زي تقاكي الصوم كالرومنيو مزات تأساسيرهم زن كلتا نقرات بنجمر استي بمجمر تعدل سلفوها بالنفعامي مسلم نتي زبناون نتي نايرسو قانقون بتباهيلون من تناي كريستوس ማለት ሆነ ተሐሉ እጥል ስለዛውና ኢቢሲውን ለመስገን ላይ ናይ ትግርኛ ኮፍዘሎ ለመስገን ካብዝ በመጻል ምናልባት በተዋበን ሕቶ ሓጺር ረቡዕ ይዱዕል 2018 ዓመተ ምህረት ነው ይብላዕ ዶ ይብላዕን ዝበሃል ኩነታት ይብላዕ ሓጺር ቋንቋ እዩ ንምንታይ ዝብሎ ኩነታት ኣሎ ምክንያቱ ከየድለየ ግን ከም ዝበላዕን ክብላዑን ከም ዘለዎ ፍትሐ ነገሥት ሰውር ወሲን እዩ ቅድስት ቤተ ክርስቲያን ናይ ኢትዮጵያ ኦርቶዶክስ ቤተ ክርስቲያን ቅዱስ ሲኖዶስን ወሲን እዩ ሊቃውንት ቤተ ክርስቲያንን ን2018 ዓመታት ዝኣክል መጽዮም ልዮም ስለዚህ በዚህ መልክዕ እዚ ይብላዕ እዩ ነዚውን ተቅድሚኡ ዘሎ በእስራን ሾመንተን መዓልቲ ዘሎ ንገሃድ ጾምን ገሃድ ነው ገሃድ ማለት 18 ሰዓታት ስለ ድሕዝ እዩ እዚ ኸኣ ገሃድ ማለት ካ ናይ ሮብዕ ለውጥ ማለት እዩ ወላ ብልዕሊ ጾም ተኾነውን ልክዕ ቀዳም ስዑር ከም ንጾሞሞ ትንሳኤ ከም ንበልዕ እዚ እውን ገሃድ ስለ ዘለዎ ይብላዕ እዩ ሓጺር ቋንቋ ዝይዘድልዮ ካልኣይ ብዘመነ ዮሐንስ ጊዜ 28 መዓልቲ ዝውዕል ሓቂ እዩ እዚ ን700 ዓመታት ዝኣክል ዝተሰርሓሉ እዩ ዘሎ ኩነታት እዩ ነዚ ከባብራ ዝውን ቅዱስ ሲኖዶስ ናይ ኢትዮጵያ ኦርቶዶክስ ቤተክርስቲያን ቅዱስ ሲኖዶስ አፍልጦ ሂብዎ እዩ እውቅና ሂብዎ እዩ በዚ መልክዕ እዚ ኣብ ዘመነ ዮሐንስ ብዝኾነሉ ጊዜ በ28 እዩ ዝኸውን ተን 3 መዓልቲ ግን ተን 3 ዓመታት ግን ዘመነ ቅዱስ ማቴዎስ ዘመነ ቅዱስ ማርቆስ ዘመነ ቅዱስ ሉቃስ ግን በ29 ይዝብላ እዚውን ሕግን ስርዓት ኮይኑ ስለዝኸደ ዘከራኸር ኩነታቱን አያድልን እዩ እትኽርክር ክላዓል ዝኽእል ሕጂ ኣብዚ መድረኹ ይኮነን ኣብዚ ብምንታይ ተለኢሉ ናብ ምንታይ ናብዚ መጽኡ የናይ ባሕር ሓሳብ እዩ የናይ ዕለታት እዩ ዝብሎ ኩነታት እዚ ናይ መድረኽን ንህዝቢ ዝኸውን ዘይኮነስ ንጽንዓትን ንምርምርን ኮይኑ ዝቕመጠሉ መገዲ ስለ ዝኾነ بحاصل ግን ቅዱስ ሲኖዶስ እውቅና ስለዝሃቦ ይብላዕ እዩ በዚ መልክዕ እዩ ዝኽበር ግርም ዳዊት ምናልባት ጽቡቕሞ በዓለ ልደተ ክርስቶስ ክንልዕል ከለና ያው ምስ ውልደት ኢየሱስ ክርስቶስ ተተሓሒዙ ምናልባት እቲ ይፈጣሪ ሁሉ ዝኾነ አምላኽ ኣብ ደንበ ኸፍቲው ተወሊዱ ኩሉ ዝፈጠረ ኩሉ ዝውንን ኩሉ ዝገዝእ አካል አምላኽ ኢልና ዝፅዋዕናዮ ንምንታይ እዩ ኣብ ደንበ ኸፍቲ ክውለድ ደልዩ እንታይ መልእኽቲ ስለ ዘለዎ ኣብ ዝብል እስኪ ኣባ ተስፋይ ወለ ማርያም ኣብዚ ዘለዎም ሓሳብ ጎይታ ልደት ጎይታና ኢየሱስ ክርስቶስ ዘደንቕ እዩ ንሱ ሰማይን ምድርን ዝገዝእ ዝፈጠረ እናሃለወ ኣብ ደንበ هبت خولد دليل مخنيات الله مات بخلتو وجنينا هريو نخيل تي بيتليهم كلهم كله بيتليهم يوم تولد أب كل بوتا كيدوم بوتا يرخبون معرفة يرخبون اوتيلات يخون وي كال معرفون أين برن مدزي تحانت معرفة الزنبرت دنبئة انبغفت تحضرالو مالتيو ذيك عاب زي علامة زخونة نقرات ايكونن ويتانا يسوع كريستوسنا انا ندك السب تحتنا كمهر مجمرة كاب سمايات وردو كاب نونا قدس دنقل مريم سقا ملباسو بحلو عبي تحتنا ينسو عبي
ካብቲ ክብሩ ወሪዱ እዩ ናብ ስጋ ሰብ ዝለበሰ ትድኹም ስጋና ዝለበሰ ምንቲ ድሕነት ነፍሳት ኣምላኽ ዝወሰኑ ነገራት ስለ ዝኾነ እዩ ድሓር ካብቲ ደንበ ኣዱ ከዓ ናይ ትሕትና ምልክት እዩ ምስ ከብቲ እዩ ከብቲ ኣብ ከባቢኡ ዝነበረ ሰባት ኣይኮኑን ብዘይካ ዮሴፍን ኖና ቅድስት ድንግል ማርያምን ሓየን ነይረን እዚ ናብ ንኢየሱስ ዝደሊ ሰብ ጎይታና ኢየሱስ ክርስቶስ ዝደሊ ሰብ እቲ ብደንበ ክበሃል ከለውን ከም በዓቲ እዩ ነይሩ ድንን ኢሉ ከኣቶ ነይርዎ ደኒንካ ምእታው ከዓ ናይ ትሕትና ምልክት እዩ ኣብኡ ዝነበሩ ኣብ ልደት ጎይታና ኢየሱስ ክርስቶስ ተረኣዩ ከዓ መላእኽቲ ይዝምሩ ነበሩ ኣብ ሰማይ ጓሶት እውን ካብ መጓሶኦም ከይዶም ኣብኡ ነቲ ህፃን ኢየሱስ ክርእይዎ ኸዱ ድሓር እውን ሰብኣ ሰገልቶም ሊቃውንቲ ዝበሃሉ ናይ ኩሉ ዓይነት ሰባት ከም ዝነበሩ ዝርእዩ ጎይታና ኢየሱስ ክርስቶስ ናይ አይሁዳውያን ወይ እስራኤላውያን ንግብፃውያን ወይ ኢትዮጵያውያን ጥራሕ ዝመፀ ይኮነን ንኩሉ ደቂ ሰብ ዝመፀ እዩ እዚ እውን መድሃኒ ዓለም ዝበሃል እዚ ምኽንያት እዚ እዩ ብዚ ምኽንያት እዚ እዩ ማለት ኣብ ደንበ ዝተወለደሉ ምናልባት ዳዊት ሕዚ ምስ ተኣሳሲርና ጎይታና ኢየሱስ ክርስቶስ ደቂ ሰባት ትሕትና እውን ከምህር ተምሳላዊ ውክልና ሊዎ ደንበ ተወሊዱ ካበልና በአምሳሉ ዝተወለድና ሰባት ደቂ ሰባት እዚ ናይ ጎይታና ኢየሱስ ክርስቶስ ተምሳል ትሕትና ንብሎ ነገር ኣብ ምፍጻም ሰሳትና ትሕት ኢልካ ምክባር እዚ ወለዶ እዚ ብፍላይ ኣብ ምንታይ ኩነታት ኣሎ ከመይና ማዕዳኸ ክንህብ ንኽእል ዝብል ነገር በግባው ዶ ይትግብሮ ኣሎ ዝብል ነገር ምናልባት ንሰሙ ነብዚ ሓሳብ ትትውን ደስ መለኒ ኢየሱስ ክርስቶስ ካብ ሰማይ ሰማያት ናብ ምድሪ ዝወረደሉ ምክንያት እብየት ዝገልጽ እብየት ዝገልጽ ምክንያቱም ካብ ሰማይ ናብ ምድሪ ዝኣበየ መስቀል ካብ ሰማይ ናብ ምድሪ እና አበየ ይዘኸደ እና ገጀፈ ይዘኸደ እሱ ፊልጵስዩስ 2 እሱ ናይ መለኮት ባህሪ ከለዎ ምስ እግዚአብሔር ምትኸኻል ከም መቕማዕ ዘይቆጸረ ናብ ታሕቲ ወሪዱ ክሳ ናይ ባርያ ብመልክዕ ባርያ ተገሊጹ ክሳ ክንድዚ ወሪዱ ክሳ ሞት መስቀል ሞት ዝበጽሐሉ ምክንያት እግዚአብሔር ድማ ካብዚ ተላዓለ እግዚአብሔር ናይ ዝለዓለ ሽም በቃ ካብ ኩሉ ዝለዓለ ሽም ዝሃቦ እዚ እዩ ንሕና ድማ እዚ ክንገብር ዝግባአና ሰብ ዝኣታሕተ ርእሶ ይከብር ይዝብል ከም ልክ ከምቲ ናይ ክርስቶስ ኢየሱስ ኣወላልዳ ሰብ ትሕት ክብል ከሎ ፍረ እንኳን ኦም እንኳን ከፍሪ ከሎ እዩ ዝደንን ፍረ ክሕዝ ከሎ ናብ ታሕቲ ናደነን ክስበር ቋዕ ኢሉ ክሳዕ ዝስበር ካድንን ንግብኦ እዩ ሰብ ድማ ትሑት ክኸውን ከሎ እዩ ፍረ ዘለዎ ዝግለጸሉ ፍረ ኣለዎ ተባሂሉ ዝግለጸሉ ምክንያት በቃ ካድንን ትሕት ክብል ከሎ እዩ ኢለ ይኣምን ጽቡቕ አንተ ወይ አባ ተስፋይ ወልደ ማርያም ዘልዓልዎ ሓሳብ ነይሩ ምስቲ ኣብ ደንበ ኸፍቲ ምውላዱ ተታሒዙ ዝነበረ ናይ ትሕትና እስኪ መጋቤ ካህናት ዕምቀ ባሕሪ ካብዚ እንታይ ሓሳብ ኣለዎም ብፍላይ ድማ ከምቲ አብርሃም እውን ዘልዓሎ ኣብዚ ሕጂ ዘለና ወለዶታት እቲ ደረጃ ትሕትናና እንታይ እዩ ዝመስል ትሕትናና እንዳዓበየ ብዝኸደ ቁፅሪ ኸናበይ እዩ ዝወስደና እንታይና ክንከስብ ንኽእል ዝብል እውን ከም መልእኽቲ እውን ተተመሓላልፉልና بدقام يسلا زهاكوني مسكن نمنتاي ناب دنبه تولد نمنتاي ناب نازريت تولد نزبلو خناتات حصير ملسي زلو زي كابتوم عبيت نبيات زنبرو نبي إساياس أمراف هذا وصل سلسة لا يزبل زلو أرجني أمرة مقماهو لاهمني وبيت أجزيو إسرائيل السّ يا إمورني التأرجي التي حسر زبال علو بطوء فلته التلحمون جزؤون نايقويتو جزاون فلته إسرائيل جين أي فلتون زبلتن بيتزاربين زي تزاربو من البات قويتانا يسوع كريستوس قدم مولادو قد مشوعات مئتي عامتي مزت تحازي ويتانا مدحالينا يسوع كريستوس زمس الله علامة ناي نبيات تنبيت ناي قدوسان تنبيت كفصمي مسيو سلازي تي إساياس استزاربو أبي تفصمو
ናብ ቤተልሔም ተፈጽሙ ናበይ ኮይኑ ናብ ደንበ ተወሊዶ ስለዚ እዚ ክነራአዮ ወቤተ እግዚኡ ማለት ናይ ፈጣሪኡ ሙላዱን እንዳገለጸይ ዘሎ አድግ ክብል ከሎ ናብቲ ጎይታና መርሃይና ኢየሱስ ክርስቶስ ክውለድ ከሎ ኣብቲ ደንበ ነይሮም እዮም ካብቶም አልሕምት ንብሎም ዘለና ካብቶም ምራኻት ንብሎም ዘለና ኣብቲ ግዜኡ ነይሮም እዮም እዚ ቅድሚ 700 ዓመት ተዘረበ ዘረባ ግን ድሕሪ 700 ዓመት ክፍጸም ከሎ እቲ ናይ ክርስቶስ ኣምላኻዊ ኣመጻጽኣ ዝተሓስበሉ ብሱባኤ ብትንቢት ብጸሎት ትሕልዎ ዝነበርካ ምዃኑ ዘርኢ እዩ ነዚ እውን ከረጋግጽ ከሎ ቅዱስ ያሬድ በጎል ሰከበ በአጽሪት ተጠብለለ ውስተ ማህፀነ ድንግል አደረ በጎል ማለት በደንበ ተወልደ እንደገና በጨርቁን ተጠብለለ ካብ እመቤታችን ቅድስት ድንግል ማርያም ተወለደ እምሩቅ ብሔር አምጽኡ ለቱ አምሃሁ ወርቀ ከርቤ ወሲህነ ካብ ርሑቅ ቦታ ዝመጹ ነገስታት ወርቅን ከርቤን ዕጣንን አምጽኡሉ ዝብል ኩነታት እዩ ስለዚ ኣብዚ አረጋጊጽዎ እዩ እዚ ቅዱስ ያሬድ ጎይታና መድኃኒትና ኢየሱስ ክርስቶስ ምስተወልደ ናብ መበል ሻድሻይ ሚእቲ ክፍለ ዘመን ዝነበረ ቅዱስ አባና ቅዱስ ኢትዮጵያዊ በዚ መልክዕ እዚ ዘቕሚጥወሎ ምናልባት ኣብዚ ክነልዓል ከለና ብዙሕ ግዜ ክግለጽ ዘይሰምዖ ጽንዓትን ምርምርን ክግበረሉ ዝግባእ ግን ዘይተገብረሉ ካብቶም ሰለስተ ነገስታት እቲ ሓደ ኢትዮጵያዊ ንጉስ ነይሩ ንጉስ ባዝየን እዩ ነዚ ደፊሮም ተምርሃና ናይ ምርምር ሰባት ክገልጽዎ ኣይክእሉን ኣይገለጽዎ ንምንታይ ከም ምዃኑ ምናልባት ኢንፎርሜሽን ሓፂርዎም ዶ ፍልጠት ዶ ሓፂርዎም ገና ኸውን ይኽእል ግን ካብቶም ሰለስተ ነገስታት ሓደ ኢትዮጵያዊ ንጉስ እዩ ምክንያቱ ስለ ታቦተ ጽዮን ናይ ምህላው ስለ ስርዓተ ብሉይ ናይ ምፍላጥ ስለ ክርስቶስ ምምጻእ ዝዛረቡ ናይ ነቢያት መጽሓፍቲ እዮም ኦሪት እዩ ዝዛረብ ነይሩ ይኮነን ናይዚ ስለ ዝፈልጦ ካብቲኣቶም ሓዲኦም ንጉስ ባዝየን ተባሂሉ ዝዝረበሉ ብዙሕ ግዜ ንጉስ ባዝየን ንርኢ ዘለና ተሃወልቲ ሰሪሕዎ መቃብር እዚ ዘሎ እዩ ዝበፅሐናሉ እዩ ኣብተና እዩ ግን ካብቲኣቶም ሰለስተ ነገስታት ሓደ ናይ ኢትዮጵያ ንጉስ ምዃኑ ክገልጽ ስለ ዝደሊ እዩ በዚ መልክዕ እዚ ንምንታይና እዚ ትውልድ እዚ ዘሎ ጎይታና መድኃኒትና ኢየሱስ ክርስቶስ ክውለድ ከሎ ወላዲትና አዴና ቅድስት ድንግል ማርያም እኮ አላ ቅዱስ ዮሴፍ እኮ አሎ ቅድስት ሰሎሜ እኮ አላ ምስኣቶ ኮይኑ እንደገና እንስሳት አለው እዚ ተሐቂ እዩ ምንም በክርስትና ዓለም ዘፈላል ኩነታት ኣይኮነን ትሕትና ነይርዎም እንስሳቱን ትሕትና ነይርዎም ኩላቶም ኣይተሰርሐን ፍርቁ ዝኸሰረ ትውልድ እዩ ዘሎ ስለዚ እንታይ ደኣ ዝዓዲ ወይ ዝሃገር ነዚ ኩሉ ኺእላ ንምንታይ ትኸተልካ ግን እቶም ዘጥፍኡን እቶም ዝጠፍኡን ይሽቶ እዮም እቶም ብኣመለኻኽታን ብስነ ምግባር ዝጠፍኡን ዘይተባህሩን ሃይማኖቶም ደርብዮም እምነቶም ደርብዮም ዝኸዱ ውሕዳት ስለ ዝኾኑ ግን እቲ ናይ ውሕዳት መርዚ ኸኣ ስለ ዘሎ ኣይወፀን ስለዚ ካብዚ ትሕትና ክትሕሉይ ትኽእልኒ ኢኻ ከይሰርቕ ክትሕሉይ ትኽእልኒ ኢኻ ከይቀትል ክትሕሉይ ትኽእልኒ ኢኻ ምክንያቱ ትዝመፀናሉ ታሪክ በራይዎ ወንበር ገሊቢጦም ዝመፁ ሰባት ኮይኖም ዘሎ ክሳብ ሕጂ ዘሎ ተካይዳ ዝመፅ ዘሎ ስለዚ በዚ መገዲ እዚ ሃይማኖታዊ ምኾን ክርስቲያናዊ ኾንካ ስነ ምግባር ሒዝካ ምዕባይ ብስነ ምግባር ምኻድ ከም ናይ ድሕረት ምልክት ተቆፂሩ ምልክታት ናይ ሃይማኖትን ከም ውድቀት ተሪኡ ጽሑፍና ብግእዝ ምዝራብ ከም ኃጢአት ተቆፂሩ አቦታትና ቀሚስ ለቢሶም ካባ ለቢሶም መጠምጠሚያ ለቢሶም ክኸዱ ከለው ከም ኃጢአት ተቆፂሩ ተቐትሎም ኮይም በዓል ብፁዕ ቅዱስ አቡነ ቴዎፍሎስ ኮመን ዝቐተሎም ዝትውልድ እዚ ቀትልዎም ዘሎ ስለዚ ከመይ ጌርካ ከምዚ እዚ ኣብ ዘይዘረኣኻዮ ስራሕ እዩ ዘሎ ኣብ መፍትሒ ክትመጽእ ከለኻ ግን እቲ ስርዓተ ትምህርቲ ዘሎ ንኢትዮጵያውያን ዘድልየና ከም ህዝቢ ዘንበረና ሃይማኖትና እዩ ከም ህዝቢ ዘንበረና ባህልና እዩ ከም ህዝቢ ዘንበረና ሽማግሌታትና እዮም ከም ህዝቢ ዘንበረና እቶም ዓበይትና ከነኸብር ከለና እቶም ዓበይቲ ነቶም ደቆም ደቀይ ዝባግበሩ ክብሉ ከለው እቶም ንኣሽቱን ናይ ወለዶም ምክንያት ገለም ኮን እቲ ባህሊ እኹል ናይ ስርዓተ መንግስቲ እኹል ናይ ስነ ምግባር መሰረትን ሃይማኖትን ኣለና እተን ሃይማኖታት ዘለዋ ናብ ኢትዮጵያ ዘለዋ ዓቕሚ ለወን
سنة مقبار اللون ناي مهمار تأمانينتون اللون ناو تدا آتيو تدا آمزيو مونة تدحشنا مس مبل إسران حادن كفل زمن كنكدلو زغئل التحساسبان السرارحان تدا خوينا هنكيد نخيلنا تدا يكوين هجي لو مسخات أمانا يكون كاكو خم حاتياتي غصر زي دهريتي يبهال بسرقة زد فأن زغدقين كم سلطاني غير كازرة إذن تاي غير وزلو تاي مرانا تبريزيو كيدي زلو سلازي زي طفانا بلوق بلوق زي كدنا اتنا هايمانوت تقامات حجون اندام هراين ولا بزمناو تمرت بيت وهون ولا بسنبه تمرت بيت وهون بابنت تمرت بيتات بكله اندام هرا سلازخونا بالانس سلازي اتناي طفات مغدي بالانس سلازي غبرنبري كمتي اتم تخينم كو خالي هاهو خي مهاركو خالي تمهاري يزبال براتي قوانقوا خي زاربكو بانجليزኛ ተዛሪቤ 50 ጡን ዝራየ ትግርኛ ስለ ተዛረብኩ አማርኛ ስለ ተዛረብኩ ግዕዝ ስለ ተዛረብኩ ንድሕሪ ዝተረፍኩ ሰብ ጌርካ ናይም ሕሳብ አለ ስለዚህ ተበዊዝዩ እዚ ክሰርሓሉ ከደሉና አለ ናይ ሚዲያ ሰባት ናብዝኽና አቱለና ናይ ፖሊሲ ሰባት ናብዝኽና አቱለና ናይ ሃይማኖት ሰባት ናብዝኽና አቱለና ና አይ ጥራሕ ዝምልከተና ንዓኻ አይ ምልከተካን ዝባሃል ቋንቋ ግን ንድሕሪ ትሕደጎ እዚ አይሰረሕዲ ስለዚህ በዚ መልክዕ ዘን ከደሉና እሞ እቲ ንረኽቦ ዘለና ውጤት ናይስ سرعة تمرت ودكتيو هاي مناطق خي حاسكا منفساو خي حاسكا السيتكا خي حاسكا تسفى أطفئها بلا طرح نبر طرح كامخات كم سلطان زرّة قراد سرّة غيركا كم سلطان زرّة أما تخيبرنا زخبر بهالي زخبر على بابسا أديتاتنا تخيت كون زخبرن نعلم السرفن أبوتاتنا تخيت كون على بابسهم سرعتهم كبرهم بكببارهم انداري خازن بركاله ناي مبواز اكايده سلازي بخاله اتحساسبان بخاله سرعات استسرحيو كطفو نت زخاله في ودو وطفينا جن كاين طفق نسرحلنا زيو قرم ምናልባት ክንቀጽል ተለና ጽቡቕ ሐሳብ መልዕሎም መጋቢ ካናት እንቋ ባሪ ክንቀጽል ከለና ምናልባት ልደት ምስ ዕርቂ ብደንቢ ተኣሳሰሪሞ ኣብ ይቕረ ምባል ኣብ ዕርቂ ትማሕበረሰብ ተወለዱ ሕዝውን ነዚ ወለዶ እዚ ምቅናዕ ዋና ጉዳይና ስለ ዝኾነ ኣብዚ ኹር በዓል ኮይናውን ኣብ ድሮ ኮይና እዚ መልእኽቲ እዚ ምሕላፍ ግድስ ስለ ዘለና ኣባ ተስፋይ ወለ ማርያም ምናልባት ምስ ተኣሳሲሮም ኣብ ይቕረ ምባል ኣብ ዕርቂ ኣብ ልደት ኮይና ሕዚ ክንገብሮ ዝግበአና ሃይማኖትና ታይ ይብል ዝብል ነገር ኣውን ሓሳብ ተትውኑ ደስ መለኒ ጎይታና ኢየሱስ ክርስቶስ ዝመጸሉ ዋና ምክንያት أبي مهنيات تايو إركن سلامن دحنتن كمصيو أبزي عالم زي مالتيو سبب كاب أملاخو رحقو نيرو سماين مدرن وون تفلالي نيرو تزي سماين مدرن كتعارق أملاخن فطرو سبن كعا أنا كتعارق حدا جبر نب حالنت كمصي يمصيو زي كابجي إنان مهارو منالبات لدت زلمي ريون كلا بزعبا توهبو انتهي استقطادو هنلاوت زبل استايت الله هاي كوميرشال نغرات يريو نسو غيزي زمصويو سو يكون وانا علماو انا عبي هي كريستوسيو اب لبنا خولد انا ما حسابات يخون قيم بقالات يخون كفون سبز غود نغرات كله مالتيو كاب لبنا كاب حلنا وصينا نبوتها نتي لبنا نخريستوس كندال وليو نساند وليو زغبا زي عرقي كاب بعلو كاب እግዚአብሔር ዝመጽዩ እግዚአብሔር አፍቲ እላማው ስለዘለዩ ሓደ ወዱ ጎይታና ኢየሱስ ክርስቶስ ስጋ ለቢሶ ክውለድ ምግባሩ እዚ እቲ انا ካብኡ ንወስዶ ነገራት ብዙሕ ነገራት ኣሎ قدم بنا قلنا تحتنا ديو فقري ديو نحدكا مكبار ديو متحل لاي ديو كله نقرات مالتي ازي نالبات قدم يلو استقلص نقرات له سو هم استقلص هوينو نايمن غودلتيو زو كله نقرات دي باسن مغرጭ አውን ግጭትን ዝመጽ ዘሎ كلاتنا كريستيان كلاتنا امنت نهالونا نقاتللو مهنيات انتايو وبزح نغرات له اذي
فقاد أملاخ يمالك كنبلون خلينا أملاخ صبو يزدلي أملاخ دحنا سب يزدلي سمرت سب يزدلي جن كابسة بعليو تريد سبت جن جمران تي نحن هون كابتي تو نوافاتات ناس أهان كونين خلل بيت أمنتات ول مالتي أميرنا يوم دينا ذم سبات زيوم كساب كندينا مالت تمرتي و ندخم خمس خل زرق نجارات زلية بها قرنا كنا بتي سنة مقبراوي زخونة تمرت فلتأت كوير حنن فلتأت يكونن تي أمنت سناي سنة مقبار نسيو يقول لنا ذلو كريستيان إيتيكس بهال نجارات نسيو بلنا قدام بدي ادمي زي كومونيزم سرعات كومونيزم قديم صاو اب قرب احنا تكفنا نيرنا حلفتناي منغستاوي بتمرتات ون يوهاب نيري ግብረ ገብና ተባለ ፈሪሃ እግዚአብሔር ነው ይወት ወለዱቲ ሎሙ ዘሎ ግን እግዚአብሔር ሆነ ይፈልጥኒ ስኳይ ፈሪሃ እግዚአብሔር ኩሎ ማለት ምን ተዚን ሱፈልጥ ንሕናውን ጃምና ክነበርክት ይግባአና ይዝብ እዚ ሰብ ምዃንና ሰብ ምዃኑ ሰብ ሕግዝ ሰብ ምዃኑ እኹል እዩ ባርያ ስላሴ ዝተፈጥረ ሰብ ክተኽብሮ تحبه تنكوهبه يدلي انتي سب مخانو طرحك نا يغلوغين ناتي انا اي ملكه النز بحال نغرات يلن تحلافنتنا نوصلنا مالتيو كومون دحر كوينو حدا ابي نغوس غريك اسكندرز بحال وي الكسندر ذا جريت بالويو تاي نيرو تي سبات زموت زلو ማለት ወይ ትሕማ كسفحفح ዝግበር ዘሎ እንታይ በቶም ክፉኣት ሰባት ኣይኮኑን በቶም ሰናይ ሕያውት ሰባት ግን ስቕዙ ኢሎም ዘሕልፍዎ ማለት እዩ ገብሩና خالو ዘይገብሩ ሰባት ማለት እዩ ዛረቡና خالو ዘይዛረቡ ሰባት እዚ እቲ አባናውን ጓንፍ ዘሎ ሓቂ ጽቃያ ትነብረ ይኮነትን ሓቂያ سجلت أقول جزء خمسيو ولا دفنا يا رجسنا يا تحالفناون حق دنيا نبرز لنا الملالس لنا فقر لنا ديو تحلال دينا كم سمت أن مالتيو نعين عخا تباهلنا نبرلو استات تي كافتون فلالو تحادث قبرنا عبي مسيو تدي بخريستوس كلها أنا حادينا أمنت بزيز لنا خريون خيلنا بزي منفس زي سب ناب حلنا أخ ملس اللوه ناب لبوخ ملس اللوه لبل أبتي زوهاب نايك ألم تمرتون ألم تفرط راح يكون يدلي نايك ألم تمر تكنيكون يدلي زخل الرياضنا تكنيك زخانة تمسجيزة تخيد يدلي كن السب زهان صحات عبي سناي سنة مكباريو نسخول اللوان صحاب بيت أمنتين وانا زي كتحلال فوز خلان هنا أبيت مرتات نامنت أنا كاثوليك بتخرسيام تحت يوزم محاضرات بزحات زموس يقولوا له مخنيات زيو هيك ألم تمرت ما بكله خرق بوي خول اليوم جين تي سنة سرعات سنة مقبار للسوقن بكله خرق بو أي خولن بزيك عن هنا أون صرحوا اللي جباء ذل تصبغ حتزول تي وقعنا عند قاتل يزلو اسكي ناب ايت داويت كما تصمو ايت داويت ياو ابز زلنا تكالات هيمانوت تي مسهرتنا كريستوس يو كريستوس بهوت اب مريت اب تنقساقسل اوان زرأيوم حليوتن فقرن حدنتن زولدو زحزي تلابيسوهم دلو خنبل نخل دو ابز حز اوان اب قرابا غزي اوانات نريوم زلنا زي مقدداوات كم تكالات هيمانوت زترفنا ነገር አለው ዘይ ሰርحنايو ነገር ስለዘለው ይልና ወስደሉ ንፈል ዕድላለው ዶ እንታይ እዩ ትምስጥሩ كابر مسك انا ادل رخيبه ابزم ابيت ابوتاتي او قرميوم امك انا امئتن اسران قلن مليون قدميت نخزارب ادل سلازرخوكو نغويتا مسغن بهافشو ግን انا كزارو زدلي يفقدليمو كገልጸሉ ዝኽእለሉ ምክንያት አለኒ شيخ ملني يعني بتعب عبي شيخ ملني شيخ مثل زلني شيخ ميكاني حزب إثيوبيا مبزحتي أو أمهرنيا كم سمع فلت إيه
ስለዚህ بقطم خجلص እዚ حቶይ بقطم خجلص ይፈቀደልኝ እግዚአብሔር ይባረክ ሰላም ለኢትዮጵያ ሰላም ለሀገሬ ከሞሰባችን ዳቦ ይሙላበት እህል አይጥፋ ካገሩ ጎረቤቶቻችን በሙሉ እንጀራ ጠግበው ይደሩ ሁሉ ያረንሻታ የሆነ የደፈረሰው ወንዛችን በሰላም ወንጌል ተጣርቶ ንጹህ ይጠጣ ህዝባችን የተሰደዱ ህዝቦቿ ወደ ቅፏ ይጠጉ የወላድ መካን አትሁን ልጆቿ በሰው ይደጉ የበረከት ሀገር ስትባል ኢትዮጵያ ስትገነባ የሰላም ዜማ ያዜመ የፍቅር ዜማ ያዜመ የአንድነት ዜማ ያዜመ ይሸለም ቀድሞ የገባ የተስፋ ቃሏ ይፈጸም እጇን ወደ ላይ ዘርግታ ከኢየሱስ ጋር ትነሳ እግዚአብሔር የተባረከውን አመሰግናለሁ ግርም ምናልባት ክንቀጽል ወግዕና ያው መልእክታትና በዋናነት ሕምተ ጀመሩ አይተ ዳዊት ዋናነት ዘሀገር ዚኣ ሰላማ ብርኽ ክብል ሰላማ ውሕስ ክኸውን ናይ ኩላህና ድሌት እሞ እዚና እግዚአብሔር ውን ድሌት እዩ በአምሳሉ ካፈጠረና ተሳነዩ ተሓጋገዙ ሓቢርኩም ዕበዩ ሓቢርኩም ተለወጡ ዝብል መጽሓፍና ወርሞ ምናልባት ሕዚ ሰላምና ውሕስ ኮይኑ ክቀጽል ቀጻል ዘሎ ምዕባለ ዘሀገርና ውን ምትዓንቶ ዝበልናዮ ወለድና ዝሃውና እምነት ሒዝና ወለድና ዝሃውና ምክባር ምክኣል ምትሕግጋዝ ዝብሉ እዞም ሰናይ ተግባራት እዚኦም ናብዝሐሸ ብራኸ ንምስጋር ከም መራሕቲ ሃይማኖት ምናልባት መጋቢ ካህናት ዕንቋሕሪ ዝዕድል ዘይኮም እሞ ሰላምና ምጽናዕ ከም ዜጋ ከም ህዝቢ ታኣና ንገብር ዘለና ዝብል ነገር ሓሳብ ተትውኒ ሰላም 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 ፊደል ክትዛረበ ከለኻ ሰለስተ ፊደል ግን ንምንባርውን ሰላም የድልዩ ንምትንፋስውን ሰላም የድልዩ ንምዕባይውን ሰላም የድልዩ ህይወትካ ሓሊኻ ንምኻድውን ሰላም የድልዩ ምስ ክርስቶስ ንምድባሩ ሰላም የድልዩ ምስ ዓለም ክትነብርን ካብ ዓለም ማዕረ ኮንካ ናትካ ተሓሳስባ ንዓለም አስተዋጽኦ ንምግባር ሰላም አድላይ እዩ ብዘይ ሰላም ነገር ዝሕሰብ ነገር የለን ይመስለና ዳንበሪ ሰላም ድሕር ዘየሎ ተአየርውን ካልኢ ዝኸውን ክትንቀሳቀስ አይትኽእልኒ ደምካውን ቀሳቀስ አይክእልኒ ስለዚ ኢትዮጵያ ናይ ኢትዮጵያ ኦርቶዶክስ ተዋሕዶ ቤተክርስቲያን ሰላም ምናልባት ናይታ ቤተክርስቲያን ናይ ጸሎት መእተዊ ሰላም እዩ ናይታ ቤተክርስቲያን ናይ ጸሎት ማዕጸውን ሰላም እዩ ተዘክሩ ተሆንኩም ኩሉ ግዜ ናብ ቤተክርስቲያን ክትከይድ ከለኻ ቶም ሰባኽያን አይኮነን እትኻውን ክብል ከሎ ቅዱስ ፓትርያርኩን ኩሎም ክብሉ ከለው ተንስኡ ለጸሎት እትህዝቢ እግዚኦ ተሳሃለን ወቶም እትመራሒ ሰላም ለኩልክቡ ምስለ መንፈስከ ንጸሎት ተላዓሉ አቤቱ ጎይታ ይቅር በለና ሰላም ስኩላትኩም ይሁን ምስ መንፈስካ እዩ ትመልስ ዘሎ እዚ ናይ ክርስቶስ መልእክት እዩ ናይ እግዚአብሔር መልእክት እዩ ስለዚ ናይ ሰላም ምህላው አጠያይቂ አይኮነን አንጻራዊ ሰላሙን ትብሎ ናይ ፖለቲካ አትሐሳስባን ሓደ አካባቢ ሰላም አሎ ሓደ አካባቢ ሰላም የለን ባላንስ ትገብረሉ እዚ ናይ ሂሳብ ስራሕ አይኮነን ሰላም ንሁሉ ይዘድልዮ ንዓለምና የድልዩ ንወዲ ሰብ የድልዩ ንእንስሳት የድልዩ ነቲ ፍጡር ነቲ መሬትውን የድልዩ ስለዚ ነዝን ምምጻ ጎይታና በረሃድና ኢየሱስ ክርስቶስ አስተምሂርና እዩ ቅዱስ ቤተክርስቲያኑን አስተምሂራትና እቶም ሊቃውንቱን ንሽሕ ዓመታት አምሂሮምናዮም እንዳምሃሮናዮም ዘለው በሰላም ወገን ዝኾነ ይኹን ናይ እምነት ተቋም አይቃወምኒ ሰላም ሰላም እዩ መንግስት ከም መንግስት ንዜጋታት ናይ ሰላም አድላይነት ናይ ሰላም ክብርነት ሙራይ ጥራሕ ዘይኮነስ ክትርጉምዎ በስርዓተ ትምህርት ቀሪጹ ይብለዎ አረዚ አብያተ እምነታት ዘድሌን ዝሰብካ ሰላሜን ነቲ ህዝቢ ነቲ ዜጋ ነቲ ትውልድ ከሃንጻለውን ሕጅውን ከዳለውን ሳልሳይ ስለ ሰላም ኩላሃና ቋንቋና ሓደ ኸውን ኣሎ ናይ መንግስት ቋንቋውን
ናይ ሃይማኖት ቋንቋውን ናይ ህዝብ ቋንቋውን ናይ ካድሬ ቋንቋውን ናይ ሰባኺ ቋንቋውን ሓደ ዓነት ክኸውን ኣለዎ ናብዚ ናይ ምትእትታውን ናይ ምርድዳእን መድረኻት ክፍጠር ኣለዎ ኣብ መወዳእታ እቲ ፖሊሲ ዝብለካ ነቲ ዝመጽእ ዘሎ ትውልዲ እቲ ዝተመረዘ ትውልድ እንዳቐነስካ ነቲ ጥኢት ትውልዲ እንተዳ ዕዕቢኻዮ ልብዓት ዘለናው እዩ እድገት ዘለናው እዩ ክብሪ ዘለናው እዩ ማንነት ዘለናው እዩ ሃይማኖት ዘለናው እዩ ምትእምማን ዘለናው እዩ ኣብ ውስጡ ኣብ ኣእምሮኡ ስለተሰርሓሉ ማለት እዩ በዚ በገተኸና ዘይን ትርጉመ ነገር የለን ተደይ ኮይኑ ጎይታና ኢየሱስ ክርስቶስ ኮን ኣብ ዝመጽእ ከሎ ስብሃት ለእግዚአብሔር ሰማያት ወሰላም በምድሪ እዩ ኮን እንዴ ንጎይታ ንእግዚአብሔር ምስጋና በሰማያት ሰላሙን በምድሪ ሰላም ይደምጸኮ ካልእ ኮ ይኮነን ናይ ሰላም ሽግር ኮ ይዘሎ ነገደ መላእክት ካልእ ነይሮም ደቂ ሰብ ካልእ ነይሮም ሰብን ደቂ ሰብን እግዚአብሔር ተባይሶም ሰብ ዘጥፎ ነዚ ሰላም ገብር ይመጽ ዓሪቅና እዩ ምስተዓረቅና እንደገና ናብ ባስመታው እዚ ከኺደና ይከን ስለዚህ ናይ ክርስትና መርሂ ናይ ክርስትና አካያይዳ አፈፉነቱን ሰላምን ፍቅርን ሓድነን ተኻባቢርካ ምንባሪ ምንጋር ጥራሕ አይኮነን ንኹን እዩ ስለዚህ እዚ ተኾይኑ ሰላምና አማራጭ ዘይኮነስ ናይ ህልውና ጉዳይ ሰላምና ብጸሎት بسرعات بمخان بمستخخال بممهار يقرب بمبال ننحدك بمتحسساب كنا معبلون كنا عبيون زقبارنا كلاي مزحاي بركاز غيدالو حدا ጓደኛ ብትና ጠመየስ አርኬና ጠመየስ አና ናይ መብልዕና እንታይ ትርጉም ይዘለኒ ሪኻ ደዚ ካብ መሰረቱ እዚ ፈሪሱ ዘሎ ናይ ቀደም አቦታትና እትዘለዎ ነትዘየብሉ ይህብ እቲ የብለይኑ ለዛአመንካ ነትዘለዎ ይሕሉ ምርድዳ ማለት እዚ እዩ እዚ ብዘይ ኮነሉ መገዲ ገዛኻ ዓጺኻ ቆሊፍካ ያው በኤሌክትሪክ ዓጺኻ እንዳባላኻ እሞ ኾንዚ ዝባሃል እዝና አይ እንቆቁልሽ እዩ ተረዲኻ ዘለኻ ወይ ከዓ ጸወታ እዩ استمرنا سباتنا نحنا نحجج سبات አይኮና ስለዚህ እዚ ተሐሳስባ ዝሁሉ ክማዓራር ኣለዎ አሞዳታ መጽለኹ ፍትሕን ርትዕን አይኮነን ፍትሃዊነት ኢኮኖሚውን ክህሉ ኣለዎ ይغنيላ አባ ተስፋይውን ናብ መወዳእታ ገጽናውን ስለልኸይድ ዘለና ኣብዛ ሃገር እዚኣ ዘሎ ሰላምን ሓድነትን ዕርቅን ሰነያን ውሑስ ንክኸውን እንታይ ክንገብራለና ዝብል ዓብ መልእኽትናውን ስለዝኾነ እዩ ደጋጊምና ንሪኦ ዘለና እሞ أو زلهم حسابسكي حسابيله. صبو سلام سلازبلنا سلام يمتصن ناي سلام مسارح نكون لنا. ببرايست شالوم زبل بزح نجارات زحقوا فيه. بحبير كاب من بار حبير كاب سلام من بار بسلام وصيخا سلام تاو سلامنا بمهار بسلام تمهيرو سرح بسلام سريحو أتو بسلام عبد الله كا بصحة بصح مخال بزح نجارات زحازيو كل نجارات زحازي من تزي سلام خفت أرن الحركوينو سب مجمرة نرأسو هر اللوا كاب عرسيو دجمر عب صدراي مسبع علي ما عب صدراي بيت سبي سلام اللي ندو دحار كوننا بلا عبي خيد بتخرسيانون وش بتخرسيانون آمنتنا تبهالنا نرأسنا نحر نقاش ونحر كوينا بعث نحر كوينا تايلنا إنا سلام نتسبخ سلامكو بقالات راح زقلت يكونن بجبري أب هيوت الرأي أب الناس كنكون يدلي زي تزي تجبونا مجمرة نفس مللنا فس إمنا إنا هنبلين خيلنا بزح زلوا طرفنا نقراتهم فتينا نكون نقل جن فس إمنا هنبل أي كال تزي نهاي السلام سلام زدفو نقرا وي سلام كيه هلوز قبل تاي هذا دخلنت اندحر الليو السب كنبريو بزخونه سريق وديو بمسناريو قتيليو بزخونه خنبريو زفتن تزي معباله هلو كل معبال دحر الليو نا ايكونومي معباله يخونا يتحساس معبال دحر الليو سلام كمصي خيلي ازي نزيك سرحوا للو قدموا بيلو مغابي كان زبولول ني تمرتي زبولو طعمي وساني استمهار السب ني بعلو يلوت نخبابي اون كلوت يخيل ابنت اون كخون يخيل بستمهرنا له مطن ناب كفاءات نزنبل دحر كوينا تمرت يكونن
ትምህርት ባና ይሰርሕ የለን ማለት እዩ እዚ አእምሮና ክሰፍሕ ክምዕብል ንብፃየ ንኣይ ጥራሕ ዘይኮነ ንብፃየ እውን ዝብል ተሓሳስባ ኩሉ የድሊ እንትዚ ኣብዚ ናይ ሰላም መስርሒ ናይ ቤተ እምነት ጥራሕ ኣይኮናን ናታተን ሓላፍነት ጥራሕ ኣይኮነን ሓላፍነት ኩሉና ይቃል መንግስቲ ድዩ መንግስታዊ ዘይኮና ድርጅታት ድዩ ኩሉ ሰብ ሰላም ሓደ ዓይነት ቋንቋ ክንዛርበለና ንሱ እዩ ትዘድሊ ሰላም ክንሰርሕ እንድሕር ኮይና ንህዝብና ንሓስብ እንድሕር ኮይና ብሰላም ክንነብር እንድሕር እንደሊ ኮይና እዚ ክንገብር ኣድላይ እዩ እዚ ከዓ ዝበዓል ልደት ጎይታና ኢየሱስ ክርስቶስ ንኣና ዓብይ ምርኣያ እዩ ክንተለውን ዝግባአና ነገራት ስለ ዝኾነ ካብኡ ንመሃሮን ሰላም ኢሉ ይመጽኡ ሰላም ከምጽኡ ሰማይን መንጎ ሰማይ ምድርን ሰብን ፈጣሪን ፍጡርን ካብዚ ዝዓቢ መልእኽቲ የለን ድሓር ከዓ እቲ ሰብ ዝሎም እዋን ኩሉ ተዛረባ ኣይኮይኑን ዘረባ ሰልጢና ኢና ኣብ ግብር ግን የለን እንትዚ ዝራብ ዘይኮነስ ብህይወት በአብነት ክነርኢ ዝግባአና ነገራት ኣሎ ኩሉ ማለት እዩ ኣብ ሚድያ ተራእና ሶሻል ሚድያ ተራእና ኣብ ካልእ እውን በቃ ሎም ብዙሕ ዓበይቲ ሰባት ይኽብሩን ንሕና ከባሃትኩም ዝሐሸ ፍልጠት ኣለና ሳትኩም ዛረገ ተሓሳስባ እዩ ዘለኩም ዝብል ተሓሳስባ እውን ኣሎ ብህይወት ማለት ሰብ እንታይ እዩ ናይ ቀለም ትምህርቲ ጥራሕ ኣይኮነን ደልዮ ብነብራኡ ቤቲ ልምዲ ካብቲ ምንባብሮኡ ዝመሃሮ ነገራት ብዙሕ እዩ ኣቦታትና ሓንቲ ፊደል ከይቆፀሩ ከይፈለጡ ካባና ዝበለፀ ተሓሳስባን ኣረኣያን ነይርዎም ኣለዎም ከመይ ኮይኑ ከመይ ኢሎም ይምረኺቦም ሆን ብል የድሊ ክነስተውዕል የድሊ ሓደ ሓደ ክዛረብ ከሎ ክንደማመፅ የድሊ ክንሰማዕ የድሊ ኣነ ዝፈልጠልካ ዝበሃል ነገራት ኩሉ የብሉን ኣነ ዛረቦ ወይ ንስኻ ትዛረቦ ወይ ንስኻ ትዛረቦ እንታይ እዩ ሰብ ዘይኮነ ክሪእ ዘለና ትዝረብ ዘረባ እዩ እንታይ ቁም ነገር ኢና ተሓላልፍ ዘለና ኣብኡ ኢና ንብል ሃገርና ካባይ ዝሐሸ ሓሳብ ዘቕርብ ድሕሪ ኮይኑ ናቱ ክወስድ ዘለኒ እምበር ናተይ ጥራሕ ክስማዕ ኣለኒ ዝበሃል ነገራት ንሱ ክተርፍ ኣለዎ ሰብ ናብ ውሽጡ ጻድቕ ሰብ ንባዕሉ ይኸስስ ይብል ቅዱስ ሐዋርያ ጳውሎስ እንትዚ ካብ ርእስና ካብ ዓርስና ኢና ንጅምሮ ኩሉ ነገራት እሞ ብዙ መንገዲ እዚ ክስርሐሉ ኣለዎ ዝብል ክርብ እሞ ብዙሓት ሓሳባት ብዙሓት ቁም ነገራት ኣብ ዝኹር በዓል ኮይና ኢና ኣብ ድሩኡ ኮይና ነውግዕ ዘለና እሞ መወዳእታ ምናልባት እዚ መደብና እዚ ክንዓፅት ኣለና ብኣይተ ዳዊት ክጅምር እሞ ተመሰጋጊና መሪቕና ናይ ፅባሕ ብራኸ ኢትዮጵያ ናይ ፅባሕ ሰላም ኢትዮጵያ ውሕሰብ ምግባር ይኹን ተዓንቶ ነውግዑ ዝመፃና ኩሉ ጠቕሊልና ሰበሳና ኣብ ምትሕጋዝ ኣብ ምክብባር ይህን ምሂን ተባሂልና ምድምማፅ ክንገብሮም ዝግበአና መሰረት ጌርና ተመራሪቕና ተሰናኒና ንኸድ ፅቡቅ እሞ ኣይተ ዳዊት ይጀምርለይ እድል ምርካበይን ኣይ ኣብይ ነገር ተንፊሰ በቃ ናይ ልበይ ውሽጢ ዝነበሮ ክትንፍስ ክኢለ በቃ እሲት ኣውራ ዝነበረን ኩነታት ምክንያቱም ብወዱ ዝኣምን ናይ ዘለኣለም ህይወት ክረክብ እምበር ከይትጠፍእሲ እግዚአብሔር ኣምላክ ተሃደዋይ ወዱ በጅ ዓለም ክሳብ ዝህብ ንዓለም ክንዲ ዝኣፍቀራ እዩ ዝብል እግዚአብሔር ፈቲና ከሎ ጎይታ ኢየሱስ ክርስቶስ ካብ ሰማያ ሰማያት ወሪዱ ክክንዳና ከም ሰብ መጠን እሞ ካብ ሰብ ትሕቲ ሰብ ድማ ካብ በረት ክሳዕ ዝውለድ በፂሑስ ንዓርስና ክንፋቀር ዘይምኽኣልና ብጣዕሚ ዝሕዘን እዚ ግን ናይ ጸላእትና ውጽኢት እዩ ንኢትዮጵያ ሰላም ደቂሳ ክትሓደር ዝደልያ ሰብ የለን እንድህር ደቂሳ እንድህር ሰላም ረኺባ ክትኣቢ ምዕባለ ክትረክብ እንድያ ሃያል ዓዲ ከምቲ ናይ ቅድም ናብ መጀመርታ ክትመለስ እንድያ ኢሎም ስለዝፈርሑና ምዕራባውያን እውን ኣይድቅሱልና ስለዚ ክንነቅሐለና እዩ ክንነቅሐለና ሙሴ ክደክም ከሎ ዝሕግዞ ሰብ ነይሩ ይብል ቃል ኣምላኽ ኢዱን ክልተ ኢዱ ዝሕግዞ ከምዚ ዘርጊሑ ዝሕዞ ሰብ ነይሩ እዚ ድማ ንዝመርሕ ዓዲ ኣነ ከይሰንከትክዎ ይሕረር ክበሃል ይብሉን ኣነ ህንድሪ ፀሚቐዮ ይደፋእ ኣይበሃልን እዩ ዋና ዓዲ ይመራሕ ዋና ዓዲ ብስነ ስርዓት ይተሓዝ ዋና በፍቅር በሰላም ንንበር እግዚአብሔር ኣብ ቤተ መንግስት ኣይነበረን ህዚ ግን ዓይነና እናርኣየ አገር እና በሓንቲ መዓልቲ ፎቅ እናበቀለ እናሓደረ
إذا نار أخذ زي مسجان نفوقنا إليه أمن إذا نار أخذ زي مجزء بق أنا نهر زي سنكتيو حرر مالت بتعم أبي زحزن نجاري سلازي الشم بتعم أدلائيو اسمه سمو يمره هذا جبرون دي زبلك على عمله بفقر كن من لسالنا نفقر كن مسالنا بقى سلازي إجابير دما مفت زملسه نهر تملسكم كملساكم يبلك على عمله بتملسوا ملساچوالو የከበረውን ከተዋረደው ብትለዩ እንደ አፌ ትሆናላችሁ እሺ ብትሉ ብትታዘዙ የምድርን በረከት ትበላላችሁ እንቤ ብትሉ ግን የተሳለ ሰይፍ አለ ሰይፍ ደግሞ ያንም ይሄንም ነው የሚቆርጠው አንድ ሰው ብቻ አይቆረጥም ይበቃል ያخلنا እዩ ተወደዕ ሰቢ አክል በቃ ተጨረሰ ሰቢ አክል በቃ አመጨረስቱ በቃ ህዝብና ናብ ቀልቡክ መለሳለው ስለዚህ እዚህን ክንድዝን ክንገብር እግዚአብሔር አምላክ ልቦና ይሃበና አምላክ በቃ ናብ ቀልብና ይመለሰና ይለይ አምን እግዚአብሔር ባረኩም ደቅሰብ በክርስቶስ ዘአምኑ በሰላም ከነብሩ በህብረት ከነብሩ እዩ ወድሰብ ማዕረዩ ስኻ ጸሊም ስለዝኾንካ ኻባይ ትሕትካኻ አና ቀይሕ ስለዝኾንኩ ለዕሌኻየ ስኻ ስለተገዘርካ ኦሪታዊኻ ስኻ ስለዘይተገዘርካ ስለዚህ ተኸንሸብካ አህዛብ ኻዝ ባላ ተሐሳስባዚ ነሃና አይኮነን በሃበ እግዚ ኢየሱስ ክርስቶስ አልቦ ተባይቱ ዋንስት በጎይታና በኢየሱስ ክርስቶስ ግን ሰበይትን ወድን ባሪያን ገዛኢን ዝብሃል ነገር ኩሉ ማዕረይ ኩሉ ነፃውጽ ስለዚህ ካብዚ አውዲና hanከይ ዘለና ተናይ ሰላም አካይዳ ክርስትናውን ከይዘለዎ ሰላም ከተሐባብርን ከመርሕን ስለዘለዎ ዝጎደለ ነገር ክብሉ ኸእልዩ ግን እኮ እዛ ዓድ ተረከብናያኮ ትማል ጳጳሳት ሞይቶም ላይም ትማል ጀጋኑ ሞይቶም ላይም ጸንሑና አረኪቦምና እኮ ያም ሎሚ አለና ንብሎ ጽሑፍ ሎሚ አለና ንብሎ ዜማ ሎሚ አለና ንብሎ ናይ ምቅርራብ ናይ ምክአል ሎሚ አለና ንብሎ ናይ ሙስሊም ተቀበልና መስተንግዶ ሎሚ አለና ንብሎኮ ወተን ወለደና ዘጽሑልናል ኮይኖም ኮይዶም ሳቶም ጎይታና ኢየሱስ ክርስቶስ ሰላም ሂብናዩ እቲ ሰላምናውን بصفحه يكون بنشتو نابز بسه ولدنا أبوتاتنا ሊቃነ ጳጳሳት ቅዱሳን ፓትርያርኮች ነዚህ መሪሕም የምዝኸዱ ዘለው ወለድና ሓረስቶት ወለድና ወታደራት ነዚህ ሒዞም የምዝኸዱ ዘለው መራሕትና ዝኾኑ ነዚህ ሒዞም የምዝኸዱ ዘለው ጠመና ዝኽእል ግን ምትሕሳሳብና ሽማግሌ ዘለዎ መራሒ ዘለዎ አቦ ዘለዎ እኖ ዘለዎ መርሰያት ዘለዎ ሓቢርና ከይትከለና ይሞ እዚ ማዕረነት እግዚአብሔር ከፈጽመና ይዘል ዝተረፈ ግን አመላ ዓለም ኮንኩም ነዚ ተከታተሉ ዘለኹም ናይ እምነተ ክርስትና ተከተልትን እምነተ ክርስትናን ትፈቱ በሙሉኡ እንቋ ንጎይታና ንመሐሪና ኢየሱስ ክርስቶስ መበል 2018 ዓመተ ምህረት ናይ ልደት በዓል አብጽሐኩም አብጽሐና ጽቡቅ ብርሃነ መስቀል ኮኖልኩም ይምኖ ወስብሃት ለእግዚአብሔር ግርም ሞ መዕጸዊት መእሰሪት ምረቃ ከበባ ተስፋይ ወልደ ማርያም ጽበየ ሕጽር ቢለም ይመረቁናት ብዙሕ ነገራት ተዘርቢኡ ሁሉ መደጋም አይደልን ቶም ቀደሞት ክርስቲያን ኣብ ግብረ ሐዋርያት ረኽቦም ሰባት ብዛዕባኦም ይምስክሩ ነበሩ ታይ ረይዎም ዞም ክርስቲያን ዞም ኣመንቲ ረይዎም ክንደይ ተሓባበሩ ክንደይ ይፋቀሩ ክንደይ ይሳነዩ ሓድነቶም እናበሉ ካልኦት ይድንቅዎም ነበሩ ክርስቲያን ዘይኮኑ ዋላ አሕዛብ ዝነበሩ ማለት ከም ዓይነት ሓድነት ክህልወና የድሊ ንሕና እውን ከም ኢትዮጵያውያን ማለት እዩ ከም ክርስቲያን እውን እቲ ሓድነታት ንኻልኦት ዝማርኽ ክኸውን ይግባእ እቲ ምክብባርና እውን ከምኡ ሰብ ብግብሩ ዝኸብር ሰናይ ግብሪ ክህልወና እውን ኣድላይ እዩ ምንትዚ ዝልደት ጎይታና ኢየሱስ ክርስቶስ ነብዕል ዘለና ኣብ ወፃእን ኣብ ቀረባ ኣብ ውሽጢ ሃገርን ዘለና ኣብ ርሑቕን ቀረባን ዘለና ሁላትና ሰናይ በዓል ይግበረልና ሰላም ዘለዎ ቅሳነ ዘለዎ ረሃዋ ዘለዎ ናይ ሓድነት ናይ ፍቅርን ናይ ድሕነትን በዓል ይግበረልና እግዚአብሔር
በረከቱን ጸጋኡን ከዓ አብዚሑ ይባርከልና እብል ሞ ክቡራት አጋይሽና ጊዜኩም ሂብኩም ዘለኩም ፍልጠትን ክእለትን ፍላይ ድማ ንበዓል ልደት ጎይታና መድኃኒትና ኢየሱስ ክርስቶስ ምክንያት ጌርኩም ምስ ተመልከትና ጻንሒት ስለዝገበርኩም ዕድመና አክቢርኩም ወና ስለስተረኸብኩምልና ካብ ልቢ ከነመስግነኩም ንፈቱ ክቡራት ተመልከትና ንበዓል ድሮ ልደት ጎይታና መድኃኒትና ኢየሱስ ክርስቶስ ማእኸል ጌርና ዘሰናደና ትሕስቶ ነቲ استخاتلكم موي يمثل نيرو كسع فصام مدبنا ጻንሒትኩም ምሳና ስለዝገበርኩም ድማ አዚና እንዳመስገና ንኹልኹም ሰዓብቲ እምነት ክርስትና ሩሑስ በዓል ልደተ ጎይታና ኢየሱስ ክርስቶስ ይኹነልኩም ክንብል ንፈቱ ሰናይ ቅንያት